ሰላም ሰላም ዝኸበርክን ኣሕዋተይ፣ ከመይ ትቕንያ? ኩላትክን ኣብ ዘለኽኖ ጽቡቕ ቀኒኽን ክትኮና ተስፋ እንዳገበርኩ፣ ናይ ሎማዓንቲ ንሰርሓ እምበኣረይ ከምቲ ልሙድ ናይ መግብታት ደይኮነ ንዒድ ምድላው ኢና ጀሚርና ዘለና። ብሽኮቲ ክንሰርሕ ኢና ማለት እዩ። ማዕሙል ክንሰርሕ ኢና። እዚ ናይ ተምሪ ብሽኮቲ ማለት እዩ። ከምኡ ድማ ቁሬባት ክንሰርሕ ኢና። ብቕልል ዝበለ መንገዲ ጌርና ኢና ንሰርሖ። ክትፈትውኦ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሓ ኢኽን። ነቶም ሓደሽቲ ኣብዚ ቻነል እዚ ሳብስክራይብ ደይገበርኩም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም። ነቶም ምሳይ ዝጽናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ ሕጂ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ ንሰርሓ እምበኣረይ ማዕሙል ክንሰርሕ ኢና። ንዓኣ ዘድልየና ድማኒ 1.5 ኩባያ ባተር ከድልየና እዩ። ዝበዝሕ ግዜ ማዕሙል ክስራሕ ከሎ ብጠስሚ ዝተኸለሰ ወይ ኣምኪኽካ ትገብሮ ዓይነት ጠስሚ እዩ። ንሎሚ ግን ብባተር ጌርና ኢና ንሰርሖ። ሕጂ እንተ ደኣ ደሊኽን እዚ ኬሪ ጎልድ ወይ እቲ ግራስፈድ ብቐዳማይ ደረቐኹኽን ብኡ ጌርክን ክትሰርሖ ትኽእላ ኢኽን፣ ወይ ድማ ኖርማል ባተር ከኣ ክትጥቀማ ትኽእላ ኢኽን። ወላ ሓንቲ ከም ናትክን ምርጫ ማለት እዩ። ሕጂ እምበኣረይ መጀመርታ ነቲ ባተር ኣብ ናይ ዕሙቕ ዝበለ ሸሓኒ ክገብሮ እየ ንከለምልሞ ማለት እዩ። ነዚኣ ተጠቀምኩላ ኣነ 1.5 ክወስድ እየ። እንተ ደኣ ስኻትክን እቲ ንእሽተይ ተጠቂምክን ከኣኒ ሰለስተ ከምኡ ከድልየክን ማለት እዩ። ፈፍርቂ ኩባያ ስለ ዝኾነ ማለት እዩ። ከምዚ ገይረ እምበኣረይ ኣብቲ ድለውሰሉ ምስ ገበርኩ ሕጂ ኣነ ብማሽን እየ ክገብሮ። እስኻትክን ብኢድክን እንተ ደኣ ኾንክን ቁሩብ ኣለምልም ክተብሎ ኢኽን። እዚ ካብ ፍርጅ ኣውፂእና ክንፀንሕ ኣለና፣ እቲ ጠስሚ ማለት እዩ። ዕርዩ ተሪር ክኸውን የብሉን። ቅልጥፈና ንስራሕና እውን ቁሩብ ልምልም ዝበለ እዩ ደልየና ማለት እዩ። ሕጂ ከምዚ ገይረ ቁሩብ ሓንሳብ በታ ማሽን ኣለምልም ከብሎ እየ። ዝበዝሕ ግዜ ማዕሙል ብጠስሚ እቲ ድኸለስናዮ ጊሂ ወይ ኣምኪኽካ ግን ቅመም ዲኣተዎ ብኡ እዩ ዝስራሕ። ንሎሚ ግን ብቐሊል መንገዲ ጌርና ኢና ክንሰርሓ፣ ወላ ሓንቲ ገለምታት ደይብላ ማለት እዩ። ሕጂ እምበኣር ከምዚ ገይረ ለምሊሙ ከም ዘሎ ምስ ኣረጋገጽኩ እምበኣረይ ርብዒ ጎደል ኩባያ ሽኮር ክገብረሉ እየ። እዚ ሽኮር ንጥቀመሉ ብዚ ፓውደር ሽኮር ክኸውን ኣለዎ፣ ሕሩጭ ማለት እዩ። ከምኡ ድማ ቫኒላ ማለት እዩ። እቲ ሽኮር ጥሑን ካብ ደገ ተዓደግናዮ ተመራጺ፣ ምኽንያቱ ኣብ ገዛ ንጥሕኖ ሽኮር ከምቲ ናይ ደገ ልምጽምጽ ዝበለ ስለ ዘይከውን ኣብ ደገ ተዓደግናዮ ዝበለጸ ዝያዳ ጽቡቕ ውጽኢት ዘለዎ ብሽኮቲ ክንሰርሕ ንኽእል ማለት እዩ። ኣብ መጨረሽታ እምበኣረይ ኣርባዕተ ኩባያ ከኣኒ ሕሩጭ ፊኖ እንዳነፈኹ ክገብረሉ እየ። ኩሉ ብሓንሳብ ክንገብሮ ኢና፣ ምኽንያቱ እዚኣ ቀላል እያ፣ ወላ ሓንቲ ደጨናንቕ የብላን። ኣብኣ ከለና ኢና ክንገብራ፣ ጥራሕ እታ ጠስሚ ቁሩብ ኣለምልም ምስ ኣበልናያ ማለት እዩ። ኣብ መጨረሽታ እምበኣረይ ፍርቂ ማንካ ሻሂ ድማኒ ቤኪንግ ፓውደር። እዚ ሕጂ ከም ምርጫ ክትገብራሉ ወይ ክትገድፍኦ ትኽእላ ኢኽን። ጨው ድማ ንእሽተይ ማለት እዩ። ኣነ ግን እቲ ጠስሚ ናቱ ጨው ስለ ዘሎ እዚ ባተር ማለት እዩ ጨው ኣይገብረሉን እየ። እንተ ደኣ እቲ ባተር ጨው ደይብሉ ኮይኑ ንእሽተይ ጨው ትገብራሉ ማለት እዩ፣ ነቲ ጣዕሚ ከወፃልክን። ከምዚ እምበኣረይ ሕጂ ክንሓዋውሶ ክንጅምር ኢና። እዚ ብኢድክን ክትገብርኦ ትኽእላ ኢኽን፣ ወላ ሓንቲ ጸገም የብሉን። ኣነ ንኽቕልጥፈኒ ኢለ እየ ማሽን ተጠቂመ። እዚ ሕጂ ወላ ሓንቲ እንቃቑሖ ወላ ገለ ኣየድልዮን እዩ። ከምዚ እንዳለወስካዮ ክትከይድ ከለኻ ባዕሉ መጀመርታ ከምዚ ሓመድ ርፍትትት እዩ ድብል፣ ጸኒሑ ግን እንዳተኣከበ እንዳተኣከበ እዩ ድኸይድ እቲ ሕሩጭን ምስቲ ጠስሚ ማለት እዩ፣ ምስቲ ባተር። ከምዚ ትርእዮ ዘለኽን እንዳተቐያየረ እንዳተቐያየረ እዩ ድኸይድ። ከምዚኣ ኢላ ብሓንሳብ ጥቕልል ኢላ ትእከብ ማለት እዩ። ከምኣ ኢላ ምስ ተኣከበት ከኣኒ በቃ የእኺላ ኣላ ማለት እዩ። ከምዚ ትርእዮ ዘለኽን እንዳተኣከበት እንዳተኣከበት ኣብ ሓንቲ ክትመጽያ፣ ወላ ብኢድክን ክትለውስኦ ከለኽን ከምኡ ክገብር እዩ። እንዳተኣከበ እንዳተኣከበ እዩ ድኸይድ። መጀመርታ እዩ ቁሩብ ከምዚ ደሸግረካ ድመስል እምበር ዳሕራይ እንዳተኣከበ እዩ ድኸይድ። ኣብ መጨረሽታ እምበኣረይ ከምዚኣ ኢላ ትሪኣ ኣለኽን ምስ ኸበብክንኦ ናይቲ ድሃብክንኦ ቅርፂ ምስ ወፀ በቃ የእኺሉ ኣሎ ማለት እዩ። እዚ ሕጂ ኣብኡ ከለና ኢና ምስራሕ ክንጅምር። ክዝሕል ኣብ ፍርጅ ክኣቱ ኣለዎ ገለገለ ኣይኮነን። እቲ ካልእ ዓይነት ማዕሙል እቲ ብጠስሚ ዝተኸለሰ ድስራሕ እሱ ብዙሕ እንተኣሽሙ ኣለዎ ትኽተሎ ማለት እዩ። እዚ ግን ቅልል ዝበለት እያ። ሕጂ ንዓኣ ከዲነ ብጎኒ ኣጽንሕያ ኣለኹ። እዚ ድማ እቲ ተምሪ ዝጥቀመሉ እዩ። ኣነ ንሎሚ ናይ ደገ ተምሪ ተጠቂመ ኣለኹ። እዚ ፍሪኡ ኣውፂኦም ዘዳልውዎ ማለት እዩ። ንከምዚታት መስርሒ ኢሉ ድዳሎ ማለት እዩ። ኣብ ገዛ እውን ባዕልና ክንሰርሖ ንኽእል ኢና። ብጣዕሚ ቀሊል እዩ። ነቲ ተምሪ ፍሪኡ ኣውፂኽን ኣብ ሓደ ዕሙቕ ዝበለ ድስቲ ወይ ባዴላ ትገብሮ፣ ዳሕራይ ቁሩብ ማይ እንዳንጠብክን ክሳብ ልዕጥጥ ኢሉ ብሓንሳብ ዝእከብ ማለት እዩ። ኣብ መጨረሽታ ከዓኒ ጠስሚ ትገብራሉ። በቃ ከምዚ እንዳተኣከበ ልምፅምፅ እንዳበለ ክኸይድ ከሎ ይእኺሉ ኣሎ ማለት እዩ። ሕጂ እምበኣር ነዚ ናይ ደገ ኣነ ዝዓደኮ ሓደ ማንካ ባተር ገይረሉ ኣለኹ። ከምኡ ድማኒ ፍርቂ ማንካ ከዓኒ ሻሂ ማለት እዩ። እዚ ጥሑን ሲነመን ወይ ቃርፋ ማለት እዩ። እዚ ሕጂ ከም ምርጫ እዩ። ተደሊኽን ክትገብራሉ ትኽእላ ወይ ከዓ ክትገድፍኦ ትኽእላ። ተደሊኽን እውን ናይ ሄል ክትገብራ ትኽእላ ኢኽን። እዚ ከም ምርጫ ኸ እቲ ኣብ ውሽጢ ድኣቱ ኣብኡ ከሎ እውን ክትገብሮ ትኽእላ ኢኽን ከም ምርጫ። እቲ ጠስሚ ንገብረሉ ድማኒ ነቲ ተምሪ ብጣዕሚ ጽቡቕ ሕብሪ ማለት ለመጽመጽ ከም ዝብል ይገብሮ ማለት እዩ። ከምዚ ጌርና እምበኣረይ ከምዚ ትሪኦ ዘለኽን መጀመርታ ዝነበሩን ሕጂ ዘለዎን ረኣዮ። ናይታ ሓንቲ ማንካ ጠስሚ ባተር ደእተን ኣላ ይፈላለዩ እዩ መልክዑ ወላ። ከምዚ እንዳገበርና እምበኣረይ ዓቐን እንዳወሰድና እዚ ሕጂ ኣብቲ ውሽጢ ናይቲ ቢሖቕ ኦልሬዲ ኣዳሊና ዘለና ኣብኡ ስለ ዝኣቱ ዓቐን እንዳረኣኽን ማለት እዩ። ዕሪ ገጅፍ ደይኮነ ወይ ከዓ ዕሪ ንእሽተይ ደይኮነ ማእከላይ እንዳገበርክን ማለት እዩ። ኩለን ከምዚኣ ገይረ ከዳልወን እየ እንዳኽበብኩ። ከምዚ ክንገብር ከለና ከዓኒ ስራሕና ይሰልጠና ማለት እዩ። ከምዚ ገይረ ኩላተን ኣኽቢበ ከዳልወን እየ። ከምዚ እምበኣረይ ኩለን ኣኽቢበ ምስ ወዳእኾን ሕጂ እዚኤን በቃ ተዳልየን ኣለዋ ማለት እዩ። ናፍታ ቢሖቕ ክንከይድ ኢና። እሳ እውን ኣዳሊናያ ስለ ዝጸናሕና በቃ ቀጥታ ሕጂ ናብ ኣኽቢብካ ምሽላም ማለት እዩ። ከምቲ ዝበልኩኽን እዚ ቅልል ዝበለ ዓይነት እዩ ኣሰራርሕኡ። ሕጂ እምበኣር እዚኣ መሸለሚት እዚኣ ተጠቂመ ኣለኹ። ግድን ኣይኮነን ከምዚ ክህልወክን ኣብ ገዛ ዘለክን ጌርክን ክትሽልምኦ ትኽእላ ኢኽን። ካብቲ መሸለሚ ንክወፀልና ድማኒ ኣብ ቁሩብተይ ሕሩጭ ብላዕሊ ኣኽብባ ንለኽዮ ማለት እዩ። ኣብቲ ክቢ ዳሕራይ ብኢድና ጌርና ንግፍ ንግፍ ነብሎ መታን ካብቲ ፎርማ ክወፀልና። ከምዚኣ ከዓ እታ ፎርማ ወፂኣ ኣላ ማለት እዩ። ልክዕ ከምቲ ኣብቲ ናይ ማዕሙል መስርሒ ንገብሮ ሕሩጭ ንገብረሉ ኢና። ልክዕ ከምኡ ማለት እዩ። እቲ ዓቐን ከም ናታትክን ምርጫ ማለት እዩ። ክትዕብዮ ወይ ክተንእስኦ ትኽእላ ኢኽን። ከምዚ ትሪኣ እንደለኽን ኣኽቢበ ምስ ወዳእኹ ናፍታ ሕሩጭ ከይደ ናብኣ ሕሩጭ ገብረሉ መሊሰ ንግፍ ንግፍ ኣቢለ ከዓ ናፍታ ፎርማ መውፅኢት ማለት እዩ። ከምዚኣ ትሪኣ ዘለኽን ብጣዕሚ ቀላል እያ እዚኣ። ሕጂ እምበኣረይ ኩሉ ከኽብቦ እየ። ከምኡ እንተ ደኣ ጌርክን ስራሕክን ይሰልጠክን ማለት እዩ። እቲ ኣኽቢብክንኦ እንተጸኒሕክን በቃ ጥራሕ እቲ ፎርማ ምግባር ጥራሕ ማለት እዩ። ሕጂ ከምዚ እንዳገበርኩ ኣብቲ ባዴላ ኣብ ፎርኖ ድኣቱ ከዳሉ እየ፣ ኣብኡ ክገብሮ እየ። እዚ ብሕልፊ ክልተ ሰለስተ ሰብ ኮንካ ክትሰርሖ ከለኻ ብጣዕሚ እዩ ደስ ትብለካ። እንዳዓለልካ ኣይፍለጠካን እዩ። እቲ ሓደ ተምሪ የኽብብ፣ እቲ ሓደ ገለ ገብር፣ ከይተረዳእካ ኢኻ ቀልጢፍካ ትውድኦ። ከምዚ እምበኣረይ እታ ናይ መጀመርታ ወዲኤ ኣብ ፎርኖ የእትያ ኣለኹ ኣብ 350 ማለት እዩ። ካብ 10 ደቂቕ ኣቢሉ ክሳብ 25 ደቂቕ ኣቢሉ ክወስደሉ እዩ፣ ክሳብ ቁርብ ትሕቲኡ ደቐይሕ ማለት እዩ። እንዳረኣኽን ካብ ፎርኖ ካብ ፎርኖ ስለ ዝፈላለ ማለት እዩ። እዚኣ ከዓ እታ ካልኣይቲ ፎርማ፣ እዚ እቲ ናይ ማዕሙል ናይ ቀደም መስርሒ ኣብ እንዳ ዓረብ ክትረኽቦ ትኽእል ኢኽን። እዚ ጎማ ንዓኣተን እውን ከምኣ እንዳገበርኩ ከዳልወን እየ። ኣብቲ ሕሩጭ ስለ ንገብሮ ዘለና ካብቲ ፎርማ ቀልጥፍ ኢሉ እዩ ድወፅእ፣ ኣየትዕበናን እዩ። እታ ካልኣይቲ ባዴላ እውን እዚኣ እታ ከባብ ድገበርኳ ከምዚ ተዳልያ ኣላ። እሳ እውን ኣብ ፎርኖ ክትኣቱ እያ። ን20 ደቂቕ ከባቢ ኣቢሉ ዓይንኽን እንዳረኣኽን ማለት እዩ፣ ቁሩብ ክቐይሕ ክደሊ ከሎ እንዳረኣኽን ክሳብ 20 ደቂቕ ኣቢሉ ክወስደሉ እዩ። ኣብ 350 ፋረናይት ወይ 180 ሴንቲግሬድ ማለት እዩ። ከምዚኣ ድማ ክልቲኤን በሲለን ወፂአን ኣለዋ። ውሽጡ ረኣይኦ ምፍኳሱን ወላ እቲ ውሽጡ ብጣዕሚ እዩ ደስ ዝብለካ። ረኣይኦ ልክዕ ከምዚ ካብ ደገ ትዕድጎ ወላ ኣብ ጣዕሚ ኸማነይ ብጣዕሚ እዩ ፎኪስ። ካብቲ ብጠስሚ ኣምኪኽና ንሰርሖ ነበርና ወይ ዘይተኸለሰ ጠስሚ ማለት እዩ። ካብኡ እዚ ዝያዳ ይፈኩስ ወላ ይጥዕም ከማን ኣብ ኣፍካ። ምፍኳሱ ከዓ ከምዚ ዝረኣኹንኦ ማለት እዩ። ግዜ እውን ኣይወስድን እዩ፣ ቅልጥፍ ኢልካ ከተዳልዎ ትኽእል እዩ። ኣብ መጨረሽታ እምበኣረይ ሽኮር ጌርና ክንነብሎ ኢና፣ ክንሽልሞ ኢና ማለት እዩ። ቁሩብ ክንገብረሉ ኢና ኣብ ላዕሊ። ሕጂ እቲ ቢሖቕ ክንገብሮ ከለና ክንለሶ፣ እቲ ሽኮር ከም ናታትክን ምርጫ ብላዕሊ ክተብዝሓሉ እንተ ደኣ ተሓስባ ኮንክን ወይ ናይቲ ተምሪ ይበዝሖ እዩ እንተ ደኣ ኢልክን ፍርቂ ኩባያ ክትገብርኦ ትኽእላ ኢኽን፣ ከተጉድልኦ ማለት እዩ። ከም ናታትክን ምርጫ እዩ። ከምዚ ከዓ እዚኣ ናይ ማዕሙል ተወዲኣ ኣላ። ቀጺልና ንገብራ ከዓኒ እዚኣ ናይ ቁሬባት ማለት እዩ። ንቁሬባት መስርሒ ዘድልየና እቲ ጠስሚ ደምከኽናዮ ወይ ኣምኪኽና ከም ናይ ዓድና ደምከኽናዮ፣ ግን ቅመም ደይኣትዎ እቲ ብቐዳማይ ኩናፋ ዝሰራሕናሉ ማለት እዩ። ሓደ ኩባያ ካብኡ ክወስድ እየ። እዚ ሕጂ ትሪኦ ኣለኽን ሙቐት ስለ ቁሩብ ጀሚሩ ስለ ዘሎ ጥብጥብ ክብል ጀሚሩ ኣሎ። ሕጂ ንሕና ንደሊ ቁሩብ ክተሓሓዘልና ኢና ንደሊ። ከምዚ ኢሉ ከሎ ኣይንሰርሐሉን ኢና። ሕጂ ነዚኣ ዓቂነ ሓንቲ ኩባያ ወሲደ ኣብ ፍሪጅ ከእትዋ እየ። መጀመርታ ቁሩብ ክትተሓሓዝ፣ ከምዚ ኢሉ ከሎ ኣይክጽብቐልናን እዩ። እዚኣ ኣብ ፍሪጅ ከእትዋ እየ ቁሩብ ንኽትተሓሓዝ ማለት እዩ። ብዙሕ ግዜ ኣይወስደሉን እዩ፣ ዳርጋ 15 ደቂቕ በቃ ቀልጢፉ እዩ ድተሓሓዝ። ከምዚ ኢላ ምስ ተተሓሓዘት ከምዚ ትሪኣ ዘለኽን እምበኣር ኣብቲ ሸሓኒ ድሰርሓሉ ኣብኡ ክግልብጠ እየ። ከምዚ ጌርና ከምዚ ትሪኦ ዘለኽን ተተሓሒዙ ስለ ዘሎ ኩሉ ብስፓቹላ ጌርና ክነውፅኦ ኢና፣ ወላ ሓንቲ ንገድፈላን ኢና። ከምዚ ገይረ እምበኣረይ ምስ ገልበጥኩ ሕጂ ነዚኣ ተድልየኒ እታ መውቅዒት ናይ እንቃቑሖ ብኣ ገይረ እየ ድወቕዖ። እዚ ብኢድክን እዚ ናይ እንቃቑሖ መውቅዒ ማሽን እውን ብኡ ጌርክን ክትወቕዖ ትኽእላ ኢኽን። ከምዚ ጌርና እምበኣረይ ሕጂ ክሳብ ድጽዕዱ ልክዕ ከምዚ ኬክ መሸለሚ ድኸውን ሕብሩ ድቕይር ጻዕዳ ክኸውን ኣለዎ። ክዓፍር ከኣ ኣለዎ። ልክዕ ከምዚ መሸለሚ ኬክ ንጥቀመሉ እዚ ሄቪ ዊፒንግ ክሪም ከምኡ ክኸውን ኣለዎ። ከምዚ ትሪኦ ዘለኽን ሕብሩ እንዳቐየረ እንዳጻዕደወ እንዳጻዕደወ እዩ ድኸይድ። ምኽንያቱ ቁሬባት ባዕሉ ጻዕዳ እዩ፣ እቲ ብሽኮቲ ኣዝዩ ጻዕዳ እዩ። ከምዚ እምበኣረይ ሕጂ ትሪኦ ኣለኽን ሕብሩ ቀይሩ ፈኺሱ ኣሎ። ከምዚ ተተሓሒዙ ኣሎ ማለት እዩ። ኣብዚ ሕጂ ባተር ደይ ንጥቀም፣ እቲ ባተር ስለ ጻባ ስለ ዘለዎ ማለት እዩ። ብኸምኡ ኢና እቲ ዝተኸለሰ ጠስሚ ንጥቀመሉ፣ እቲ ደመኸኸ ማለት እዩ፣ ደምከኽናዮ። ብዓረብ ሰምና ይበሃል ማለት እዩ። ንዕኡ ንጥቀመሉ ስለ እሱ ወላ ሓንቲ ዓይነት ፈሳሲ ስለ ዘይብሉ ኩሉ ስለ ዝወፀ ማለት እዩ። ትሪኦ ኣለኽን ከምዚ ኢሉ እምበኣረይ ልክዕ ከምዚ መሸለሚ ኬክ ምስ ኮነ ሕጂ ሽኮር ከነእቱ ኢና። ነዚኣ እውን ርብዒ ጎደል ኩባያ ሽኮር ሕሩጭ ኢና ንገብረሉ። ከም ተቐዲመ ድበልኩኽን ናይ ደገ ድዓደግክንኦ ተኾንክን ድበለጸ ማለት እዩ። ቫኒላ ክገብረሉ እየ። ሽኮር ሕጂ ከተጉድላሉ ትኽእላ ኢኽን። እንተ ደኣ ብዙሕ ደይትፈትዋ ኾንክን ኣብ ቁሬባት ፍርቂ ኩባያ ክትገብራሉ ትኽእላ ኢኽን፣ ወይ ድማ እንተ ደኣ ዝያዳ ሽኮር ትፈትዋ ኾንክን ከዓ ክትውስኻሉ ትኽእላ ኢኽን። እዚኣ ግን ርብዒ ጎደል መጠነኛ ድኾነ ማለት እዩ። ዕሪ ዝበዝሖ ዘይኮነስ ማእከላይ እዩ። ከምዚኣ ጌርና እምበኣር ሓንሳብ ውቕዕ ምስ ኣበልናዮ ምስቲ ሽኮር፣ ሕጂ እቲ ተሪፍና ደሎ ኣስቤዛና ክንገብር ኢና። እሱ ድማ ሕሩጭ ማለት እዩ። ቁሬባት መስርሒ ዘድልየና ሰለስተ ጥራሕ እየን። ንሳተን ከዓኒ ጠስሚ፣ ሽኮር፣ ሕሩጭን። እዚን ሰለስተ ጥራሕ እዩ ደድልየና። ሕጂ እተን ሕሩጭ ክንገብር ኢና። ንዓይ ነዛ ሓንቲ ኩባያ ጠስሚ ዝወሰድኳ ማለት እዩ፣ ሰለስተ ኩባያ ሕሩጭ ፊኖ ወሲዳትለይ። እቲ ሕሩጭ ፊኖ ሓንሳብ ሓንሳብ ክልተ ኩባያን ፈረቓን ይወስደለይ፣ ሓንሳብ ሓንሳብ ከዓ ሰለስተ ማለት እዩ። ከም ዓይነት ሕሩጩ ንስኻትክን እንዳረኣኽን ኢኽን ክትገብርኦ ዘለክን። ሕጂ ብዚ ኣነ መጀመርታ ክልተ ኩባያ ነፍየ ገይረሉ ኣለኹ። ሕጂ እዚ ከም ምርጫ ማለት እዩ። ክልተ ማንካ ከዓኒ ኒዶ ፃባ ገይረሉ ኣለኹ። ክትገድፍኦ ትኽእላ ኢኽን፣ ግድን ኣይኮነን። ሕጂ እምበኣረይ ናይታ መውቅዒት ካፍታ ናይ እንቃቑሖ መህረሚት ገይረ ድገብራ ነበርኩ። እታ ናይ መልወሲት እታ ፅፍሕ ድበለት ማለት እዩ፣ ንዓኣ ቀይረ ኣለኹ። እዛ ናይ ብሽኮቲ መስርሒት ብኣኣ ገይረ ይወቕዖ ኣለኹ። ሕጂ ቁሩብ ስለ ዝለምለመ መሊሰ ፍርቂ ኩባያ ገይረሉ እንዳረኣኹ ክኸይድ እየ ማለት እየ። ከምቲ ዝበልኩኽን ኣቐዲመ እቲ ሕሩጭ ስለ ድፈላለይ ሓንሳብ ሓንሳብ ሰለስተ ወስድ፣ ሓንሳብ ሓንሳብ ክልተ ክሳብ ክልተን ፈረቓን ከምኡ እንዳበለ ማለት እዩ። ኤቭሪ ታይም ሓድሽ ሕሩጭ ትዕድግ እንዳረኣኻ እዩ ድኸውን፣ ስለ ዝፈላለይ ማለት እዩ። ከምዚኣ ኢላ እምበኣረይ ሕጂ ኣብ ኢደይ ኣኽቢበያ፣ ወላ ሓንቲ ከምዚ ጭድድድ ዝበለ ደይብሉ ኢደይ ከምዚ ጌርካ ምስ ተንከፍኮ ልክዕ ሱቕ ኢሉ ኣብኡ ከሎ ከይተጫዳደደ ሱቕ ኢሉ ጥንቡቕ ኢሉ ማለት እዩ። ሕጂ እዚኣ ይእኺላ ኣላ ማለት እያ፣ ክነዳልዋ ማለት እዩ። ከምዚ እምበኣረይ ንዓኣ ገልቢጠ ሕጂ ሓንሳብ ኣብ ፍርጅ ከእትዋ እየ፣ 10 ደቂቕ ክሳብ 15 ማለት እዩ። ለምሊሙ ስለ ዘሎ ኣይ ከምዚ ኢሉ ከሎ ክንሰርሐሉ ኣይንኽእልን ኢና፣ ከትዕበና ስለ ዝኾነ ሓንሳብ ኣብ ፍርጅ ክነእትዋ ኢና ክትሓሓዝ። ሕጂ እምበኣረይ ንዕኡ መሸለሚ ዝኾነኒ እዚ ምስማር ወይ ናይ እዝኒ ንብሎ ማለት እዩ፣ ቅንፍር፣ ከምኡ ድማ እዚ ከዓ ፒስታሾ ናትስ ማለት እዩ። ዝደለኽኖ ዓይነት ጌርክን ክሽልምኦ ትኽእላ ኢኽን፣ ግድን በዚ ይኮነን። ኣብ ናይ ዓድና ኣሸላልማ ግን በተያ ቅንፍር ጥራሕ እዩ ነይሩ። ሕጂ እምበኣረይ ከምዚ እንዳገበርኩ ኣንእስ ኣቢልካ፣ ኣቢለ እንዳኽበብኩ እቲ ብሽኮቲ ባዕሉ ንእስ ዝበለ እዩ ድኸውን። እስኻትክን ግን ከም ምርጫኽን ክትገብርኦ ትኽእላ ኢኽን። ከምዚ ገይረ እምበኣር እንዳኽበብኩ ካፍታ ዘዳለኽዋ መሸለሚ እንዳገበርኩ ክገብሮ እየ ማለት እዩ። ንኽቕልጥፈክ እንተደሊኽን ግን ኩሉ ዶ ተኽብብኦ መጀመርታ፣ ዳሕራይ ካፍቲ መሸለሚ ድደለኽንኦ ክትገብራ ትኽእላ ኢኽን። ኣብ ልዕሊኡ ንገብረሉ ማለት እዩ። ከምዚ ምስ ኣዳለኽንኦ ነቲ ስራሕ እውን ከምኡ እንተ ደኣ ጌርካ የቐለካ ማለት እዩ። ሕጂ እዚኣ ናይ ሙቐት ናይ ኢድና ስለ ዘለምልሞ ንሓደ 10 ደቂቕ ኣብ ፍሪጅ ከነእትዎ ኢና፣ ቅድሚ ኣብ ፎርኖ ምእታው ማለት እዩ። እንተ ደኣ ሞይቆ ከሎ ይእትይናዮ ኣብ ፎርኖ ምስ ኣተወ መሊሱ እቲ ፎርማ ናቱ ክጠፍእ እዩ። እቲ ብሽኮቲ መሊሱ ክዓቢ እዩ። እሳተን ባዕለን ንእስ ዝበላ ስለ ዝኾና፣ ፎርምኡ ንኸይበላሾ እምበኣር ሕጂ ኣብ መጀመርታ ኣብ ፍሪጅ ንሓደ 10 ደቂቕ፣ ዳሕራይ ኣብ ፎርኖ ማለት እዩ። ሕጂ እዚ ትሪኦ ኣለኽን ተተሓሒዙ ብዙሕ ግዜ ኣይወስድን እዩ፣ ቀልጢፉ እዩ ዝተሓሓዝ። ከምዚኣ ሕጂ ካብ ፍሪጅ ኣውፅኤ ከም ተተሓዘት ምስ ኣረጋገፅኩ እምበኣረይ ኣብ ፎርኖ ከእትወይ ኣብ 300 ማለት እዩ። ን12 ክሳብ 15 ደቂቕ ብዙሕ ግዜ ኣይወስድን እዩ። ከምዚ ከዓኒ እዚኣ በሲላ ወፂኣ ኣላ፣ ከምዛ ትሪኣ ዘለኽን። ወላ ብትሕቲኡ ከማነይ ኣይቀይሕን እዩ። ኣብ ህድእ ዝበለ ሓዊ እዩ ድበስል። እተን ሓንቲ ከዓ ከምኣ ማለት እየን። ሕጂ ክንሕዞ ከለና ምስ ዝሓለ ኢና ክንሕዞ ዘለና፣ ምክንያቱ ኣብ ኢድካ እንዳጠበቐ ስለ ዘትዕበካ፣ ሙቐት ቀልጢፉ ኣይዝሕልን እዩ። ከም ዝዘሓለ ምስ ኣረጋገጽና ክንልዕሎ ንኽእል ማለት እዩ። እምበኣረይ ረኣይኦ፣ ሃደሽ ሃደሽ ዝብል ኣሎ። ከምዚ እምበኣረይ ናይ ሎማዓንቲ መደብና ነዚአን ይመስላ ነይረን። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብኻልእ ቪድዮ ድምለሰክን እምበኣር ንኹላኻትክን ኣብ ዘለኽንኦ ሰሰናዩ።